ኢንተርተይመንት። ሕራይ ኣማኑኤል ሪያለ ወዲ ሪያለ፣ ኣብዚ ናይ ኮፒራይት ጉዳይ፣ ኣብዚ ሕጂ ብፍላይ ነዞም ተዋሳእቲ ብቐንዱ፣ እቶም ደረስቲ መዋሊ ኸኣ ኣብቲ ናይ ዩቲዩብ ጉዳይ ይኹን ኣብቲ ናይ ፍላሽ ካብ ገዛ ናብ ገዛ ዝኸይድ ዘሎሲ ኣብኡ እንታይ እዩ እቲ ወይ ከተመሓላልፎ ወይ ከም ርእይቶኻ እንታይ እዩ እቲ ናትካ ሓሳባት? ኣነ እንታይ እየ ክብሎም ዝኽእል? ልቢ ሃብኩም ጥራይ እየ ክብሎም ዝኽእል። ምክንያቱሲ ጌጋ እዩ ብሓፈሻ። ማሲ ካብ ስነ ምግባር ወጻኢ እዩ። ሕጂስ ልቢ ይሃብኩም ጥራይ እየ ክብሎም ዝኽእል። ባዕሎም ቁሩብ ናይ ሕልና ጉዳይ ገይሮም ነቲ ዝግበር ዘሎ ዘመተ ተቋርጾ ይሓይሽ። ሕራይ፣ ደራስን ዳይሬክተርን ተዋሳኣይን ፍቓዱ መለስ ኬነዲ። መጀመርያ፣ ኣብዚ ቃለ መጠይቕ ፍቓደኛ ብምዃንካ ኣመስግነካ። ኣብዚ ናይ ኮፒራይት፣ ብፍላይ ንስኻትኩም ከኣ ብቐረባ ኣብቲ ናይ ዋንነት ወይ ከኣ ኣብቲ ብኮፒራይት ናይ ዩቲዩብ ይኹን ዋላ ኣብዚ ብፍላሽ ካብ ገዛ ናብ ገዛ ዝኸይድ ዘሎ፣ ኣብኡ እንታይ እዩ እቲ ርድኢት ወይ ብኸመይ ከ ክንፍትሖ ወይ ከመይ ብርድኢት ክዓቢ ይኽእል? ብኸመይ ከነዕብዮ ንኽእል? ኣብ መጀመርያ ነዚ ዕድል ምሃብካ ኣዝየ የመስግነካ። እዚ ናይ ኮፒራይት ዝበሃል ዘሎ ሓደ ዓቢ ሕማም እዩ። ከም ሓንቲ ኣርእስቲ ግን ክዛረበካ ዝደሊ፣ ሓደ ሰብ ስታይል የዕሊል ነይሩ መሲልካ። ኤችኣይቪን ኮፒራይትንስ ሓደ እዩ ኢልኒ። ኣይኮነን ከኣ ኢለ ኣነ። ስለምንታይ ኤችኣይቪ ብጌታን የሱስ ክርስቶስ መቕጻዕቲ፣ ስለምንታይ ብዝሙት ዝመጽእ ክስታይ። እዚ ኮፒራይት ግን ሰባት ባዕሎም ዘማዕበልዎ እዩ፣ ክፍወስ ዝኽእል እዩ። እቲ ግን ፈውሲ ዘይተረኸቦ ገና፣ ክንደይ ምሁራን ላዕሊ ታሕቲ ዝብሉ ዘለዉ እዩ። እዚ ግን ድሕር ሕልና ዓዲካ ክትጎትኦ ትኽእል። ኣብ ቀረባ ማለተይስ ነዊሕ ክኸይድ ዘይክእል እዩ። ኩሉ ሰብ ዕቱብነት ድሕር ኣለዎ ማለት እዩ። ንምሉእ ሰብ እዩ ኣሳቕይዎ ዘሎ። ናይ ኮፒራይትሲ፣ ልክዕ ንዓለም ሙሉእ እኳ ተሳቕያ፣ ግን ኣብዚ ምድሪ ኤርትራ፣ ኣብ ሃገርና ዘሎ ደረስትን፣ ናይ ፋልማይ እዩ ኸ እዚ ዓሰርተታት ዓመታት እዩ ገይሩ ዘሎ እዚ ናይ ፊልም ካብ መድረኽ ናብ ፊልም ዝሰገረሉ። ብምሉእ ሰብ ግን ድሕር ርኢኻያ እቲ ደራሲ፣ እቲ ተዋሳኢ ገለ ኣይረብሕን፣ ተሃስዩ። እቲ ፍቕሪ ስለ ዘለዎ ጥራሕ እዩ ስኢሉ ይቕጽል ኣሎ በቃ። እሱ ስለ ዝኾነ እዩ። ሕጂ ድሕር እዞም ደረስትና፣ እዞም ዳይሬክተራት ተዋሳእትና ተዘየለዉ፣ ሓደ ቅርሲ ናይቲ ሃገር ጠፊኡ ኣሎ ማለት እዩ። ስለዚ ብኸምዚ እየ ክገልጾ ዝኽእል። ኮፒራይት ኣዝዩ ሕማም እዩ። ኣብቲ ናይ እስኪ ኣለኹም ሓደ ዓቢ ብጣዕሚ ንፉዕ ተበግሶኹም ከማን ኣዝየ ንኢደ ኣለኹ። ስለምንታይ፣ ማዕረ ክንድዚ ተዋሰእቲ ላዕልን ታሕትን ኢልኩም፣ ናቶም ቃና፣ ናቶም ድምጺ ክትሰምዑ ምውጣንኩም ኣዝዩ ጽቡቕ ነገር። እዚ እዩ ክቕጽል ዘለዎ። እዚ ሽዑ፣ ሕጂ እቲ ክንፈላልዮ፣ እቶም ነጋዶን ኣብቲ ህዝብን ዘሎ ፍልልይ። ኣንቶይ እኮ ስሌማን ዕመር ጠቒስዋ ነይሩ። እቲ ኣብ ፊልም፣ ኣብቲ ኮፒራይት ዘሎ፣ ኣብቲ ሙዚክ ሾፕ፣ ዋላ ኢንተርኔት ዘሎ ሰብ ኣፍልጦ ኣለዎ፣ ንቕሓት ኣለዎ። ብዝኾነ መለክዒታት። እቲ ህዝቢ ግን ምስኪናይ ዋላ ሓንቲ ኣፍልጦ የብሉን። ሕጂ እቲ ኣፍልጦ ግን ዋላ ግን ኣብ ደገ እውን እዩ ዝቐንድ ዘሎ፣ ዋላ ነዚኦም እኮ ዝቕልቦም ዘሎ እኮ እዞም ናይ ደገ እዮም። ኣብ ደገ ኣብ ዩቲዩብ ጻዕ። ንሕና ብዛዕባ ቴክኖሎጂ ከማንሲ፣ ብዛዕባ ዲፕ ጥልቕ ኢልና ኣፍልጦ ከማን የብልናን። ተረዲኣትካ? ነዚ ኣብዚ ውሽጢ ሃገር ዘሎ ዝቕልቦ ዘሎ መን እዩ እንተኢልካ፣ ንዞም ኣብ ደገ ዘለዉ እዩ። ሕጂ ዝያዳ እዞም ኣብ ደገ ዘለዉ ሕልና ክገዝኡ ምሕጽንታ እየ ዘቕርብ ኣነ። ብዝኾነ እዚ ቃንዛ፣ እዚ ድምጺ እዚ፣ እዚ ስቅያት እዚስ፣ ድምጺ ናይዚ ኣርቲስት ብጽሞና ተዝከታተልዎ፣ ተዝሰምዕዎ፣ ስለምንታይ ንሕና ኣካሎም ኢና፣ ወይ ሓዎም እየ፣ ወይ ወዲ ሓትኖኦም እየ፣ ወይ ወዲ ሃገሮም እየ ከኣ ብዓቢኡ። ስለዚ እዚ ድምጺ እዚ ናይ ኩሉ ሰብ ክሰምዕዎ ክኽእሉ ኣለዎም፣ ክግታእ ተኾይኑ። ዝያዳ እቲ ቀላባይስ ካብ ደገ እዩ ዝመጽእ ዘሎ እምበር ኣብዚ ኣይኮነን መጀመርያ። ሕራይ ኣብስኻ ኸ ምስቲ ኣብቲ ልክዕ ይኽእሉ እዮም፣ ግን ኣይክእሉን እዮም ከኣ ክብለካ እየ። ስለምንታይ? ፍቕሪ ኣለዎ ያኽ። ክንደይ ድዩ ገይሩ? ነዊሕ እኳ እዩ ገይሩ። ግን ፍቕሪ ስለ ዘለዎ ስቕ ኢሉ በቃ እንዳተልሓጸጸ ዝሰርሕ። ስለዚ ኣብታ ሕልና እዩ። ስለምንታይ ተዋሳኣይ ኮፒራይት ኮነኒ ኣሎ ኢሉ ኣየቋርጽን እዩ። ብጣዕሚ ፍቕሪ ሞያ ኣለዎ። ወላ ፍርቂ ባኒ በሊዑ ክውዕል ዝሓድር ሰብ እዩ። ብዛዕባ ሞያ ጥራሕ እዩ ዝሓስብ። ብዛዕባ ሞያ ጥራሕ እዩ ዝግደስ። ዋን ደይ ሓንቲ መዓልቲ ግን ራህዋ ከም ዘላ ፈልጥ። ኦኬ፣ ጽቡቕ። መጀመርያ ነዚ ስለ ዝዓደምኩምኒ ብጣዕሚ እየ ዘመስግነኩም። ካልኣይ ድማ ኮፒራይት ብጣዕሚ ሃስያ እዩ። እንታይ እሞ ኮፒራይት ዳርጋ ዕንወት እዩ። ብዓቢኡ ንሃገር፣ ካብኡ ንሕብረተሰብና፣ ንደረስትን ዳይሬክተራትን ጥራሕ ዘይኮነ ብሓፈሻ ከዓ ንስነ ጥበባውያን ኮፒራይት ብጣዕሚ ዕንወት። ኣነ ወላ ሓንቲ እንድዒ ንኮፒራይት ወላ ሓንቲ ክብሎ ኣይክእልን እየ ካብዚኣ ንላዕሊ። ኣብዚ ግዜ እዚ ሕጂ ከመይ ኣሎ ኮፒራይት? ሕማቕ ኣሎ። ሕጂ እንታይ ክግበር ክከኣል ኣለዎ? እዋ፣ እንታይ ክግበር ደኣ እሞ ንሕና ንህዝቢ ክንብሎ ዝግበኣና ኮፒራይት ሲ ብሓፈሻ ኮፒራይት ካብ ምጥቃም ገዲፉ እዚ ህዝብስ ኦሪጂናል ነገር ተተጠቀመ ይሓይሽ እየ ዝብል ኣነ ብወገነይ ከም ሰለሙን። ኦሪጂናል DVD ገዚኡ ይጥቀም። ኮፒራይት ክጥቀም ከም ዘይብሉ ጥራሕ ሓበሬታ ከመሓላልፍ ዝኽእል። ቴንክ ዩ። ጸገም የለን። እወ፣ እቲ ዝግበር ዘሎ እኳ ብጣዕሚ ዘሕዝን ኣካይዳ እዩ። ምኽንያቱስ ኣብቲ ደገ ዘለዉ ከም ድሌቶም ዝዝርግሕዎ፣ ኣብዚ ኣስመራ ውሽጢ ዘለውን ገዛ ገዛ እንዳእተዉ ድሌቶም ገብርዎ ኣለዉ እዚ ፊልምታት። ንሕና እዚ ኩሉ ገንዘብ ፈሲሱ፣ እዚ ኩሉ ጻዕሪ ድኻምን ተኻይድዎ ሲ ኣብ ሕማቕ ኢና ዘለና ብሓጺሩ። ጽባሕ ንግሆ ናይ ምቁራጽ ተኽእሎታት ኣሎ ማለት እዩ። ከነቋርጾ ኢና። ምኽንያቱ እንድሕር ደይንረብሓሉ ኮይና ሓንቲ ትርጉም የብሉን። ምኽንያቱስ ሕጂ ዋላ እዞም ደገ ዘለዉ ድዩ ገለስ ክጥንቀቑ ክኽእሉ ኣለዎም። ማለት ዋላ ይሕለዩልና፣ ይሕለዩልና ንብልስ ብሓጺሩ። እሳ እያ እታ ናተይ። ኣብ ኢንተርነት ኣብ ገለ ኸኣ ኣብ ኣስመራ ይዝርጋሕ እዩ። ኣብ እንዳ ኢንተርነት፣ ኣብ ቤት ሙዚቃ በብቕርሺ፣ በብ10 ቅርሺ እንዳመልኡ እውን ይሸጥዎ እዮም። ነዚ ኸ እንታይ ትብል? እዚ ጌጋ እዩ እሞ ሕጂ ሓደ መዕለቢ ክግበሮ ክኽእል ኣለዎ። እቲ ሰብሲ ነብሱ ይሕኸኽ። ምኽንያቱ እዚ ኣሽሓት ኣውፂኻ እንድሕር ዜሮ ትተርፍ ኮይንካ ዋላ ሓንቲ ንምንታይ ኣብ ሓንጎል ሰብ እውን ገለ ካልእ ፀቕጢ ዝፈጥር ዘሎ እዚ። ምኽንያቱ ኣብ ካልእ ዘይተደልየ ጭንቀትን ገለን ኣብ ዕዳ ኣቲኻ ዝሰራሕኻዮ እንድሕር ገንዘብካ ዘይትመልስ ኮይንካ ዋላ ሓንቲ ምቁራፅ ጥራይ እየ ዝብል ኣነ። ክቋረፅ ኣለዎ ጥራይ ዝብል። ሕራይ ስነ ጥበባዊት ለቲና ግርማይ፣ ንስኺ ሙዚቀኛ ኢኺ፣ ደራፊት ኢኺ። በቲ ሓደ ወገን ከኣ ኣብ ተዋስኦ እውን ትሳተፊ ኢኺ። ብዛዕባ እዚ ኮፒራይት ኣብ ደገ ብፍላሻት ኣብ ዩቲዩብ ዝኣቱ ዘሎ፣ ከምኡ እውን ኣብ ኣስመራ ኣብ እንዳ ኢንተርነታትን ኣብ ቤት ሙዚቃን ፋሕ ድብል ዘሎስ እንታይ ርእይቶ ኣለኪ? ማለት ተሃሲኡስ እንታይ እዩ ዘሎ? ማለት ኣነ ከም ስነ ጥበባዊሲ ቅቡል ኣይኮነን እየ ዝብል። ኣሽሓት ሂብካ ሰሪሕካ ኣብ ፍረ ጻማኻ ኣብ ዘይትረኽበሉ ግዜ ዳርጋ ከምኡ ክትብል ትኽእል። ምኽንያቱስ ወላ ሓንቲ ኣታዊ የብሉን። ናይ ደራሲ፣ ናይ ድርሰት፣ ናይ ተዋሳእቲ ኩሉ ነገር ኣጠቓሊሉስ ሰሪሕካስ ወላ ሓንቲ ኣይትረኽበሉን ኢኻ። ንስኻ ካልእ እንዳተጸበኻ ብኻልእ መንገዲ ድረአ እንድሕር ኮይኑሲ ትርጉም ዘሎ ኮይኑ ኣይስምዓንን። ማለትሲ ከሓሊሎም ክኸዱ ኣለዎ ጥራሕ እየ ዝብል። እንታይ ክግበር ክከኣል ኣለዎ ትብሊ? ስፔሻል እንታይ ማዕዳ ትብዮም? ማለትሲ ብሕጽር ዝበለ ነቶም ስነ ጥበባውያንሲ ከሓሊሎም ክኽእሉ ኣለዎም። እቶም ኣብ ከምኡ ዓይነት ዘለዉ ሰባትሲ ወላ እቲ ስነ ጥበብ ከማን ክምዕብል እንተኾይኑ ንሳቶም ሞራል ክህቦም ክኽእሉ ኣለዎም እየ ድብል። ከመይ ኣለኹም ስነ ጥበባውያንሲ ከመይ ኣለኹም ኣብ ጉዳይ ኮፒራይት? ሓደ ኢንተርቪው ገብረሉ ጸኒሐሲ ከቋርጾ ከማን መደብ ኣለኒ ገለ ኢሉ። ብወገንኪ እንታይ ትብሊ? ያ ማለትሲ I don't know ነቲ ፊልድ ስለ ትፈትዎ ከተቋርጾ ኣይትግደድን ኢኻ። ዋላ ኣቋሪጽካዮ ከማነይሲ እቲ ፊልድ ናትካ ስለ ዝኾነስ ንማንም ክትቦ ኣይትኽእልን ኢኻ። ስለዚ ሓንቲ ክብላ ዝደሊ ግን እቶም ኣብ ከምዚ ዓይነት ተዋፊሮም ዘለዉ ሰባትሲ ሶ ክሓልይሉ ነቲ ሰብ ማለት እዩ። የቐንየልና ቲቲ። እቲ ናቱ ጽልዋ እኳ ጽልዋ ተባሂሉ እውን ክሓልፍ ኣይክእልን እዩ። ብመጠኑ ስለ ዘይኮነ ከም ዕንወት እየ ኣነ ዝሓስቦ። ዕንወት በቃ። ነቲ ሓደ ዓቢ ኣበርክቶ ክገብር ዝጸንሐ ስነ ጥበባዊ ብምሉእ ዓቕሙ ተወፊሉ ዝጸንሐሲ ብኢድ ኣዙር መጺኡ ኣብ ሞይኡ ኣትዩ፣ እሞ ወላ ሓንቲ ኣፍልጦ ዘይብሉ ሰብ በብኢዱ ነቲ ናቱ ኣበርክቶ እንድሕር ደኣ ክመናጥሎ ጀሚሩስኒ ኣነ ዕንወት እየ ድብሎ። ሕራይ፣ ክብርቲ ስነ ጥበባዊት ሲዶና፣ ብዙሓት ስነ ጥበባውያን ኣብዚ ሞያ እዚ ኣብዚ ኣርእስቲ እዚ ተሳቲፎም ኣለዉ። ገለ ገለ ሰባት ኣፍልጦ ናይ ሕብረተሰብ ኣፍልጦ የብሉን ይብሉ፣ ገለ ስነ ጥበባውያን ከኣ ብልክዕ ኣፍልጦ ኣለዎም እንዳፈለጡ እዮም ዝጽይቑ ዘለዉ ይብሉ እሞ ነዚ ኣበሃህላ እዚ ምስ የኖት ኣበየኖት ኢኺ ጸግዒ ናትኪ? ኣነ እኳ ድፍር ኢልካ ኣፍልጦ የብሉን ወይ ድፍር ኢልካስ ኣፍልጦ እናሃለዎ ይጽይቕ ኣሎ ምባል ቁሩብ ክስታይ ኮይና ትስምዓኒ። ማሲ ኣፍልጦ የብሉን። እዚ ናህና ኣፍልጦ ዘይምህላው እምበር እንዳፈለጠ ክጽይቕ ኢለ ኣነ ኣይሓስብን እየ። ምኽንያቱስ ሓደ ኣካል ኢና ንሕና ነው ተመላሊእና ንኸይድ ሰባት ኢና። ንሕና ካብኡ ኢና ወጺና፣ እሱ እውን ምሳና እዩ ዘሎ እቲ ሕብረተሰብ። ብዘይምፍላጡ እምበር ገብሮ ኣሎ። ሓደ ቆልዓ ወይ ሓንቲ ጓልሲ ፍላሻ መሊኣ መጺኣ ክትርኢ ከላ ነቲ ኣፍራይ ትብድል ከም ዘላ ኣይርዳእን እዩ ዘሎ። ሕጂ ኣነ ኣፍልጦ የብሉን ሕብረተሰብና። ሕራይ ሲዶና፣ እቶም ነቲ ዘከፋፍሉ ኸ፣ ነቶም እንዳ ሙዚቃ ቤት ድዮም፣ እንዳ ኢንተርኔት ዘለዉ ድዮም ገለ፣ እዚኦም ከ ኣፍልጦ ኣለዎም ዶ የብሎም? እሶም እዮም እቶም ቀንዲ በደልቲ ነዚ ስነ ጥበብ እውን። ሕጂ ኣብኦም ኣፍልጦ ኣለዎም። ነዚ ኣፍልጦ ምህላዎም ግን ብግቡእ ኣይተጠቀሙሉን። ኣፍልጦ እንድሕር ሃሊካ ነቲ ስራሕ ብግቡእ እቲ ኦሪጂናል ትሕዝ፣ ኦሪጂናል ከኣ ትሸይጥ። እሶም ግን ከምዚ፣ I don't know፣ ከምዚ ብዙሕ ረብሓ ብቁሩብ ክእክቡ ዝፍትኑ ዘለዉ ይመስሉ እሞኒ፣ ግን እኹል ኣይኮነን። ሓደ ሰብ እታ ኦሪጂናል ክገዝእ እንከሎ፣ እቲ ልክዕ ዋጋ ክኸፍል እንከሎ መዕገቦም ይመስለኒ። እንተዘይኮይኑ፣ በብ10፣ በብ20 ዝመጽእ ኣታዊታት ንዕኡ ስለ ዝጥምቱ ዘለዉ እዮም። ሕጂ ቁሩብ እሶም የሰክፉኻ፣ ምስ ኣፍልጦኦም ይጋገዩ ኣለዉ። እሶም እዮም በደልቲ እውን። ሕራይ ስነ ጥበባዊት ሲዶና ረዳእ፣ ምስ ብዙሓት ደረስቲ፣ ምስ ብዙሓት ዳይሬክተራት ኣብ ብዙሕ ፊልምታት ሰሪሕኺ ኢኺ። ሕጂ እቶም ቀደም ትፈልጥዮም ዝሰርሑ ኣለዉ ዶ ሕጂ? የለዉ። ዳርጋ የለዉ። ዳርጋ። እቲ ምኽንያት እንታይ? እወ፣ ንሱ እዚ ንብሎ ዘለና እኮ እዩ። ከይፈተኻ ካልእ ሞያ ከም ትኣቱ ወይ ናብ ካልእ ሞያ ከም ተድህብ ገብረካ። ምኽንያቱ እስኻሲ እቲ ትፈትዎ ሞያ ብዙሕ ተበርክተሉ እሞ ብዙሕ ትጽዕረሉ፣ ብዙሕ እንድሕር ዘይትእትወሉ ኾንካስ ንምንታይ ክትነብር ኢልካ ትፍትን? ወይ ብስምዒት ጥራሕ እየ ክሰርሕ ኢልካ እኮ ኣይትነብርን ኢኻ። እስኻ ሓላፍነት ዘለካ ሰብ ኢኻ፣ ኖ? ብዙሕ ነገር ብኡ ተመሓድር ኢኻ። ከይፈተኻ ሞያ ትቕይር። ሕጂ ካባና ብዙሓት ይተርፍዎ ኣለዉ ነዚ ናህና ሞያ። ሓዝን ከኣ ኣነ ስለ ዝናፍቖ። ብኸመይ ይፍወስ ኢልኪ ትግምቲ? ናይ ኮፒራይት ብቑዕ ኣፍልጦ፣ እኹል ኣፍልጦ እቲ ሕብረተሰብ ክህልዎ ኣለዎ ይብል። ክነፍልጦ ኣለና። ምኽንያቱስ ንሕና ንረብሕ የለናን፣ ዋላ እቶም ከምኡ ዝገብሩ ዘለዉ እኮ ኣይክረብሑን እዮም። ሕጂ እቲ ሕብረተሰብ ክነቅሕ ክኽእል ኣለዎ። ጌጋ ኣካይዳ ንኸይድ ከም ዘለና። እቲ ኦሪጂናል እንድሕር ተጠቂሞም ንሳቶም ብዙሓት ኣፍረይቲ እውን ክመጹ እዮም። ኣፍራይ እንድሕር ሃልዩ ከኣ እቲ ስራሕ ከኣ ከምቲ ዝግብኦ ክኸይድ እዩ። ካብ ሃገር ወጻኢ እውን ተወዳዳሪ ክኸውን እዩ። በብዝጥዕመካ እንድሕር ተመናጢልካሉ ግን መቐረት ኣይህልዎን። እቲ ዝወጸ ኣታዊታት ኣይምለስን። ጥፍኣት እዩ። ኣብ መዛዘሚ ክብርቲ ስነ ጥበባዊት ሲዶና ረዳእ፣ ኣብ መዛዘሚ ሕጽር ኣቢልኪ ንህዝቢ ተመሓላልፍዮ መልእኽቲ ተሎ? መጀመርያ የቐንየለይ ንዓኻትኩም መሳርሕትና፣ ነቲ ዘሎ ዓቢ ሃጓፍ ኣለሊኹም ኣብ ምዕራዩ ትነጥፉ ብምህላውኩም ንዓኹም ከመስግነኩም እደሊ። ካልእ ዝተረፈ ክብሎ ዝደሊ እንድሕር ደኣ ሃልዩ ኮይኑ፣ በቃ ኩላህናስ ተማላሊእና ነቲ ስነ ጥበብሲ ክነዕንብቦ እባ ንፈትን። ማለትሲ ንኸስሮ ኣለና። ብዘይጠቅም ዋጋ ነጥፍኦ ኣለና። ግን ንሱ ኣይኮነን እቲ ክብሪ ናይ ስነ ጥበብ። ሕጅስ ንንቃሓሉ፣ እቲ ኮፒራይት ክጠፍእ እንተ ደኣ ኮይኑ ኸኣ እቲ ህዝቢ ኣብ ክንዲ ብፍላሽ ተመሊኡ ዝመጾ ወይ ብኻልእ መንገዲ ተመሊኡ ዝመጾ ኣብ ክንዲ ዝጥቀም እቲ ኦሪጂናል ክጥቀም፣ እቶም ሸየጥቲ እውን ልክዕ ከምኡ። ከምኡ ንኽሸጡ ነቲ ህዝቢ ከገድድዎ ኣለዎም እየ ክብል። Thank you፣ ክብረት ይሃበለይ። ሕራይ ስነ ጥበባዊት መረብ እስቲፋኖስ፣ ሕጂ ከም ዓቢ ኣርእስቲ ኣልዒልናዮ ዘለና ጉዳይ፣ ጉዳይ ኮፒራይት እዩ። ከም ዓባይን ከም ብልጽትን ተዋሳኢት መጠን ነዚ ኮፒራይት እዚ ከመይ ይጸልወኪ? ኮፒራይት ንዓይ ጥራሕ ዘይኮነስ ንኹላትና ኣርቲስት ጸላዊ እዩ። ምኽንያቱ እቲ ዝሰራሕናዮ ስራሕ ብ5 ናቕፋ ኣብ እንዳ ኢንተርነታት ተዘርጊሑ ክወጽእ ከሎስ ንሕና ጻማ ኣይንረኽበሉን ኣለና። እቶም መወልቲ እውን ኣታዊ ስለ ዘይብሉ እቲ ሙቪታት ናይዚ ዓድና እንዳዘሓለ መጺኡ። ብሰንኪ ኮፒራይትሲ ብዙሕ ዕንወት ተኻይዱ እዩ ኣብዚ ዓዲ። ስለዚ ሃሳዪ እዩ። ኮፒራይትሲ ሃሳዪ እዩ። ክብርቲ ስነ ጥበባዊት መረብ እስቲፋኖስ፣ ከም ዓባይን ከም ብልጽትን ተዋሳኢት መጠን፣ ናይ ገለገለ ስነ ጥበባውያን ዘረባ ዝወሰድናዮ፣ ሕብረተሰብና ኣፍልጦ የብሉን ይብሉ ገለ ተዋሰእቲ፣ ደረስትን ዳይሬክተራትን፣ ገለ ኸኣ ኣፍልጦ ኣለዎም ይብሉ። ኣብዚ ኣበሃህላ እዚ ኣበየናይ ደረጃ ትሰማምዒ? ኣፍልጦ ዘለዎም ኣለዉ፣ እንዳፈለጡ ከምኡ ዝገብሩ ሰባት ኣለዉ። ምኽንያቱ ኣታዊኦም ጥራሕ ስለ ዝሓስቡ። መብዛሕትኦም ግን ኣፍልጦ የብሎምን። ምኽንያቱ ንዓይ ዘጋጠመንስ ካብዚ ዓዲ ቁሩብ ውፅእ ኢለ ካብ ኣስመራ ናብ ዝኾነ ቦታ ተንቀሳቒሰ ነይረ ፊልም ክሰርሕ። ፊልም ዝሰራሕክዮ ኣሎ ብ5 ናቕፋ ነምፅኦ ኢና እሞ ክነርእየኪ ኢሎም ዝዓደሙኒ ሰባት ኣለዉ። ንዓይ ክሕጉሱ ማለት እዩ። ግን ንሶም ሕጂ ሰኣን ኣፍልጦ እዩ። ኣብዚ ዓዲ ከዓ ብዙሕ ሰብ ኣብ ኣስመራ ዘሎ ይፈልጥ እዩ። ኣብ እንዳ ኢንተርነት ዘሎ ሰብ፣ ኣብ ቤት ሙዚቃ እሶም ይፈልጡ እዮም። ቁሩብ ኣብ ዞባታት ግን ኣፍልጦ ይውሕዶም እዩ። ንዓኣቶም ከዓ እቲ ቁሩብ ሕምቀት ናትና ይመስለኒ፣ ከይድና ጎስጓስ ኣይንገብርን ኢና። ሕጂ ምስ ተጠቃዕና ኣጸቢቕና ኣብ ነብስና ምስ ኣተው ክንህሰ ምስ ጀመርና ብዛዕባ ኮፒራይት ክንሓስብ ጀሚርና። ካብ መጀመሪኡ ንዝኾነ ሰብ ብዛዕባ ኮፒራይት ከይድና ብዛዕባ ብዙሕ ነገራት ኣድቨርታይዝ ዝግበር እዩ። ብኮፒራይት ግን ተገይሩ ይፈልጥን እዩ። ይስምዓካ እዩ። ፊልም ካብ 5 ቅርሺ ክትሰርሖ ከለኻስ ንኹሉ እዩ ዝሃሲ ዘሎ፣ ነታ ብምልእታ ኣብታ ፊልም ዝሰርሕ ዘሎ ሰብ ማለት እዩ። እንድሕር እቲ ኮፒራይት በዚሑ ስራሕ ኣይስራሕን እዩ። እቲ ሃገር ፊልም ኣየፍርን እዩ ዘሎ። ምስ ሃገራት ኣይንወዳደርን ኢና። እቶም ደረስቲ ኣብ ክንዲ ንዓኻ ከስርሑኻ ከለዉ እዛ ፊልም ኣብ ክንዲ ንዓኻ ዳይሬክት ዝገብሩኻ ብዛዕባ እንዳሰርሕዋ ከለዉስ ኣብ ኤዲት ዶ ትወፀኒ ትኸውን፣ ኣብ እንዳ ገለ ከይዳ ዶ ትወፀኒ ትኸውን። ኣነ ከምኡ ኣጋጢምኒ ናይ ብሓቂ ሕማቕ ተሰሚዕኒ። ንፉዓት ዳይሬክተራት ዝፈልጦም ኣብዚ ቁሩብ ግዜ ዝሰርሓሎም ሲ ብዛዕባ ከይትሞልቆም እንዳሓሰቡ ተብተብ ኢሎም ዝሰርሑ ሰባት እፈልጥ። ምኽንያቱ ንኸይትወፆም ሓስቡ። ዕምቆት ናይቲ ስራሕ ኣብ ክንዲ ዝሓስቡ ብዛዕባ ኮፒራይት ሓስቡ። ትወፀኒ ኣብ ገለ ክትሞልቀኒ እያ ከምዚ ከምዚ ከምዚ። ስለዚ ሃሳይ እቲ ኮፒራይት ኣፍልጦ ሰብ ዘለዎ ኣሎ ዘይብሉ ኣሎ። ጎስጓስ ተገበርካ ግን ነቲ ሰብ ክተፍልጦ ትኽእል ኢኻ። ሕራይ ክብርቲ ስነ ጥበባዊት መሬት እስቲፋኖስ፣ ምስ ብዙሓት ደረስትን ዳይሬክተራትን ማለት ዝሰርሓኺ ፊልምታት እዚ ኢለ ብቁፅሪ ክግምቶ ዘይክእል ኣብ ብዙሕ ፊልምታት ስለ ዝሰርሓኺ እቶም ደረስቲ ናይ ቀደም ክትጅምሪ ከለኽን ሕጅን ዘለዉ ኣለዉ ይሰርሑ ኣብ መስመር ኣለዉ ዶ ትብልዮም? መብዛሕትኦም የለውን። እቶም ናይ ቀደም ስራሕ ኩሎም ኣነ ክጅምር ከለኹ ዝነበረ ሓይልን ሕጅን ከወዳድሮ ከለኹ ናይቶም ደረስቲ ዝተፈላለዩ እዩ። እቲ ምኽንያት እንታይ እዩ? መጀመርያ ክጅምር ከለኹ ሰብ ክሰርሕ ከሎ ነቲ ፊልም ይሰርሓሉ ነይሩ፣ ይፅዕረሉ ነይሩ። ኣብዚ ቁሩብ ግዜ ግን ወላቶም ደረስቲ ወላቶም ዳይሬክተራት ንዕዳጋ ዝሰርሑ ኮይኑ ስምዓኒ። ስራሕ ስራሕ ኣቢልካስ ሽጥ ኣብ ሰሙን ዝውዳእ ፊልም ትርኢ፣ ኣብ ክልተ ሰሙን ሙቪ ይውዳእ። ንምንታይ? ትሬን ግቡእ ከይገበርካ። ቀደም ንሰርሖ ዝነበርናስ ወርሒ ክልተ ወርሒ ትሬን ትገብር ኣብ ስእሊ ውድድር ነይሩ። ሕጂ ግን ዳርጋ የለን። እቶም ነቲ ስራሕ ከማዕብልዎ ድሓስቡ ዝነበሩ ሽዑ ግዜ ከዓ ከመይ ገይሮም እሞ ክሰርሑ እንድሕር ከምዚ ኮይኖም ሲ ኣብ ውድድር የለኻን ማለት እዩ። ብኸመይ ይፍወስ ኢልክ ትኣምኒ ነዚ ናይ ኮፒራይት? ስለምንታይ እዞም ናይ ቀደም ደረስቲ ዓበይቲ የለው ንብል ኣለና? መብዛሕትኡ ሰብ እዚ ሕቶ እዚ ምስ ተሓተተ ብሰንኪ ኮፒራይት ተስፋ ቆሪፆም ካብ ካልእ ሽፍት ሞያ ቀይሮም ዝብል ዘረባታት መፂኡ ኣሎ። ሕጂ ነዚ ብኸመይ ይፍወስ ኢልክ ትኣምኒ? ተስፋ እኮ ክቆርፁ የብሎምን። ንሕና ሕጂ ኣነ ብዙሕ ዝሰራሕክዎ ፊልምታት ኣብ ደገ ተዘርጊሑ ይርአ እየ። ከመይ ገይሮም ንዕኡ ክፍውስዎ ኣለዎ ክሓስቡ ኣለዎም እምበረይ ንዓይ ከም ዝኾነ ሽግር ኣጋጢምኒ ብሰንኪ ኮፒራይት ኢልካ ናብ ካልእ ዘይሞያኻ ሽፍት ክትገብር እሞ ፅቡቅ ኮይኑ ይስምዓንን እዩ። ግን ንሳቶም እንድሕር ጎስጓስ ዘይገይሮም እቶም ናይ ቀደም ምስቲ ፓወር ዘለዎም ኣይፍወስን እዩ ማለት እዩ። እንድሕር ጣጣ ኣቢልካ ፊልም ውዳእ ኣቢልካ ተብሎ ኮይንካ ናቲን ለውጢ የለን። ግን እሶም ከዓ ዝሰርሕዎ ስራሕ እንድሕር ዝወፆም ኮይኑ ሓደ ሙቪ ብ300,000 ዝስራሕ እንድሕር ኮይኑ ሓደ ሰብ ብ100,000 እንድሕር ወዲእዋ ሶ እቲ መዋል እውን ናብቲ ናይ 100,000 እዩ ክኸይድ። ንስኻ ፅቡቅ ትድርሰት ድፀዓርካላ ፅቡቅ ቦታታት ኬድካ ክትስእሎ ትደሊ ብዙሕ ነገራት ወላ ብዙሕ ለውጢ ጌርካ ፅቡቅ ወፃኢታት ጌርካ ፅቡቅ ውፅኢት ክትረኽበሉ ትደሊ ንእሽተይ ድርሰት ኣምፅኦም ኣብ ወርሒ እንድሕር ወዲኦማ ንስኻ እንታይ ትኸውን ኣለኻ? ኣይትሰርሕን ኣለኻ፣ ትግለል ኣለኻ ካብቲ ስራሕ። ብከምስታት እውን ንሶም ይጠፍኡ እዮም። ሕጂ ክጠፍኡ ደይኮኑን ዘለዎም ተማዊቶም ሓንትን ነባሪትን ስራሕ ክሰርሑ። ሕራይ ስነ ጥበባዊት መሬት እስቲፋኖስ፣ ሕጂ እዚ ንብሎ ዘለና መብዛሕቶም ሓቲትናዮም ሲ ኮፒራይት ስክፍታታት ስለ ዝፈጠረሎም ብዙሓት ዓበይቲ ደረስቲ ካብ ስራሕ ዝተኣልዮም ኣለዉ። ብዛዕባ እዚኦም ሲ ትፈልጥዮም ሰባት ከምኡ ዝተኣልዩ ሰባት ኣለዉ ዶ ብዛዕባ እዚ ኮፒራይት? እዋ እንደ ብኮፒራይት ካብቲ ስራሕ ዘልገሱ ሰብ ኣይፈልጥን እየ፣ ግን ይዕልል እንዲ ኣነ ንምንታይ ፅቡቅ ስራሕ ትሰርሕ ነርካ ንምንታይ ከምዚ ኮይንካ ዝብሎም ሰባት እንታይ እሞ እዚ ናይ ሎሚ ፊልም፣ ወላ ኦድየንስ ከምኡ ይብለና እዩ። ዋእ ሎሚ ትሰርሕዎ ዘለኹምሲ ምስቲ ናይ ቀደምሲ ንምንታይ ጸዊዖም ኣብ መንገዲ፣ ንምንታይ ኣብ ከምዚ ትኣቱ፣ ንምንታይ ኣብ ከምዚ ዓይነት ስራሕ ትሰርሕ ይብለካ እዩ ሰብ። ሕጂ መይቢ እቲ ዘሎ ኣሰራርሓ ጸሊኦሞ ተኣልዮም ክኾኑ ይኽእሉ እምበር፣ ንሞያኻ ብኮፒራይት ጸሊእካዮ ክትልግስ ኣይትኽእልን ኢኻ። ነቲ ኮፒራይት ከመይ ጌርካ ትፍውሶ ኢኻ ክትሓስብ ዘለካ እምበር፣ ኮፒራይት ሓደጋ መጺካስ ካብቲ ሓደጋ ኣይኮንካን ትሃድም። ከመይ ጌርካ ንዕኡ ፌስ ጌርካዮ ትወጽእ ኢኻ ትሓስብ። ሕራይ ክብርቲ ስነ ጥበባዊት መረብ እስቲፋኖስ፣ ኣብ መዛዘሚ ናብ ህዝቢ ብሕጽር ዝበለ ተመሓላልፍዮ መልእኽቲ እንተሎ፣ እንኮላይ ናብ መሳርሕትኺ። ሕራይ ንመሳርሕተይ ኣነ ክብሎም ዝደሊ፣ በቃ እቲ ንሰርሖ ስራሕሲ ከምዚ ውጽኢታዊ ክኸውን፣ ንሰብ ዝሕዞ ምሻሎ ኣብቲ ኣርት ኣቲኻ ክሳብ ዘለኻስ በቃ ዓሚቕ ስራሕ ሰሪሕካ ጽቡቕ ነባሪ ስራሕ ክንሰርሕ ጽዒርና ኩላትና ማለት እዩ፣ ተሓጋጊዝናስ ነባሪ ስራሕ ክንሰርሕ። እንደገና ነቲ ህዝቢ ከምኡ ዝገብር ዘሎ፣ ህዝቢ እኮ ኣፍልጦ የብሉን። ብፍላይ እንዳ ቤት ሙዚቃ፣ እንዳ ኢንተርነት ማዕረ ክንደይ ንዓና ከም ዝሃስየና ኣይፈልጡን እዮም። ኣይ ዊሽ መጺኦም ተዝርእዩና ክንሰርሕ ከለና ከመይ ከም ንጽዕረሉ፣ ከመይ ዝኾነ ሰብ ፊልም ኣብ ሓደ መዓልቲ ዝውዳእ ይመስሎ ኸውን። እቲ ዝኸበደ ስራሕ ምዃኑ ይፈልጥዎን እዮም። ከም ደሕምመናስ ክፈልጡ ኣለዎም። እዚ ኸኣ ብናትና ማለት እዩ። ኩላትና ኣብ ክንዲ ኣብ ዝኾነ ነገራት ናይ ዓበይቲ ትካላት ኣድቨርታይዝ ንገብሮ፣ ሕጂ ኣነ ከምኡ ገብረ ኣድቨርታይዝ ናትና ናይ ኮፒራይት ከም ንስኹም ጀሚርኩሞ ዘለኹም ጽቡቕ ተበግሶ ኣብ ዞባታት እንዳኸድና ኣብ ቲቪ ኤረ እንዳገበርና ኣብ ኢንተርነታት ብዛዕባ ኮፒራይት እሱ እንድሕር ጠፊእልና ኸኣ ንሕና ምስ ዓለማት ክንወዳደር ንኽእል ኢና። ስለዚስ ሓደራ በቃ ንኹላትና ዝሕግዘና። ልቢ ልዑል ምስጋና የመስግነኪ ክብርቲ ስነ ጥበባዊት መረብ እስቲፋኖስ፣ ኣዝየ የመስግን። የቐንየለይ። Thank you። ሕራይ እምበኣር ብዛዕባ ኮፒራይት እዩ ናይ ሎማዓንቲ ዕላልና። ኣጋጣሚ እውን እዞም ቅድመይ ክዛረቡ ዝጸንሑ ብጾተይ ብዛዕባ ኮፒራይት ዝረኣይዎን ዝሰምዕዎን ዘጓነፎምን እዮም ክገልጹ ጸኒሖም። ኣነ ኸኣ ብናተይ ማለት እዩ። ኮፒራይት ክልተ ጸላእቲ ኣለዎ። ሕጊ ኮፒራይት ክልተ ጸላእቲ ኣለዎ። እሶም ከኣ እንታይ እዮም? ቀዳማይ ሕጊ ኮፒራይት ጥሒስካ ዘይዋንነትካ ናትካ ዋንነት ናይ ምግባር ድሌት፣ እዚ ካብ ሕልና ወጻኢ ዝኾነ ኣካይዳ ማለት እዩ። እቲ ካልኣይ ጸላኢ ናይ ኮፒራይት ከኣ ዘይናትካ ምድላይ። እቲ ንስኻ እቲ ካልእ ሰብ ዝጸዓረሉ ዝደኸመሉ ስራሕሲ ከም ዋንነት ናትካ ኣምሲልካ ብሽምካ እንዳበልካ ምዝርጋሕ። ንኣብነት ኣብ ገለ ገለ እዘን ናይ ዩቲዩብ ቻነላት ትሪኦሲ ብዲቪዲ ዝተዘርግሐ ፊልምታት ኣብ ሰዓት እዚ ኣስማት ኣርእስቲ ናይቲ ፊልም እንዳቀየርካ፣ ደራሲ ናይቲ ፊልሚ፣ ዋና ናይቲ ፊልም እንዳቀየርካ፣ ብሽምካ እንዳገበርካ፣ ናይ ዘይረሃጽካሉ ማርቴሎ፣ ናይ ዘይሃረምካሉ ዘይሕልናዊ ኣካይዳ፣ ካልእ ኣርእስቲ ሂብካ ገንዘብ ከተእቱ ምፍታን፣ እዚ ካብ ሓደ ኤርትራዊ ዘይትጽበዮ ናይ ዘይጭዋ ስራሕ እዩ። ንሕና ኤርትራውያን ኢና። ከም ኤርትራውያን መጠን ከኣ ኤርትራውያን ደይናቶም ኣይደልዩን እዮም እዩ ዝበሃል። ጭዋታት ኢና ኢና ንበሃል። ስለዚ ኣብ ተግባር ግን ከምኡ ዲና? ብዙሕ ኣሎ ክትብሎ ትኽእል ብዛዕባ ሕጊ ኮፒራይት፣ ምጥሓስ ሕጊ ኮፒራይት። ኣብ ኤርትራ ወይ ኣብ ኣስመራ ዝረአ ነገራት ክነግረኩም። ኣብ ኤርትራ፣ ኣብ ኤሮፓ ከም ዝነበርኩኹም ፊልምታት ናይ ሓደ ሰብ ኣርእስትን ደራስን ዋንነትን ቀይርካ ብሽምካ ኣብ ቻነላት እንዳዘርጋሕካ ደይ ገንዘብካ ምድላይ፣ እዚ ኣባኹም ብዙሕ ግዜ ዝረአ ሕማቕ ተግባር እዩ፣ ዘይናህና ማለት እዩ። ኣብ ኤርትራ ከዓ እንታይ ይገብሩ? ፊልሚ ኣብ ዩቲዩብ ኣብ ኤልዋኢ ክኸውን ይኽእል፣ ኣብ ኤላ ክኸውን ይኽእል፣ ኣብ ካልእ ካልእ ቻነላት ክኸውን ይኽእል። ሓንቲ ተኸታታሊት ፊልሚ ትዝርጋሕ እሞ ኣብ ኤውሮፓ ዓርቢ ወይ ቀዳም እንተተዘርጊሓ ንሶንያ ወይ ንሰንበታ ኣብ ኣስመራ ከዓ ሓደ እንዳ ቤት ሙዚቃ ከም ናቱ ገይሩ ንሰባት ክሸይጥ ትሪኦ። እቲ ዘሕዝነካ ነገር ግን እንታይ እዩ? ፊልም ሰሪቑ ሸይጥ ኣሎ። ክንደይ ወፃኢታት፣ ክንደይ ገንዘብ ዝወፆ፣ ልዕሊ 30,000 ወፃኢታት ጌርካ ዝሰራሕካዮ ቪድዮ ክሊፕ ናይ ሓደ ደራፋይ ከዓ ክልተ ሰለስተ ቪድዮ ክሊፕ ከም መቆሸሽ ይወሃበካ። ፊልም ሰሪቑስ ቪድዮ ክሊፕ ከዓ ከም መቆሸሽ ይህብ። ኣቱም ሰባት ክንደይ ወፃኢ ይግበረሉ ትፈልጡ ዲኹም? ሓደ ፊልሚ ልዕሊ 150,000 ወፃኢ ክግበረሉ ከሎ ሓደ ቪድዮ ክሊፕ ከዓ ልዕሊ 30,000 ወፃኢ ይግበረሉ ኣሎ። እዚ ገንዘብ እዚ ካበይ መፂኡ ይስርሓሉ? ካብ ማንም ወይ ካብ ማንም ብናይ ማንም ሓገዝ ኣይኮነን ስራሕ፣ ከካብ ጁባኻ ኣውፂእኻ ትሰርሖ ስራሕ እዩ። ንሕና እኮ ኣርቲስት ስለ ዝኾንና እቲ ሕብረተሰብ ንኸይፅምዎ ክመሃር ክዘናጋዕ ደኣ እምበር ሞያኻ ቀይርካ ካልእ ሞያ ሒዝካ ምስራሕ እውን እኮ ዝበሃል ኣሎ። ከምቲ ዝኾነ ሰብ ንብረቱ ክለዓለሉ ዘይደሊ ናይ ማንም ንብረት ከልዕል ከዓ ነውሪ እዩ። ዋ እንተኾይና ቆልዑት ንኸውን ወይ ስለምንታይ ከምዚ ዘይኩርምትኻ ሕፃ ቆርጥመሉ ንገብሮ? ሓደ ስነ ጥበባዊ ክቕፅል እንተ ደኣ ኮይኑ ወይ ሓደ ናይ ዩቲዩብ ቻነል ዘለዎ ሕልና ዘለዎ ሰብ ክቕፅል እንተ ደኣ ኮይኑ፣ ሳልሳይ ከዓ እቲ ተዓዛባይ ፊልምታት ናይ ሃገሩ ከይተቋረፀ እንተ ደኣ ክቕፅል ኮይኑ ናይ ሰለስቴና ውህደት ወሳኒ እዩ። እቲ ደራሲ ክስረቆ የብሉን። እቲ ቻነል ዘይናቱ ክደሊ የብሉን። ናቱ ንብረት እውን ክስረቆ የብሉን። ምክንያቱ ስራሕ ደው ናይ ምባል ዕድል እውን ወይ ስራሕ ናይ ጠጠው ናይ ምባል ኣጋጣሚታት ክፍጠር ስለ ዝኽእል፣ እቲ ህዝቢ ከዓ ዘይናቱ ክደሊ የብሉን። ምክንያቱ እዚ ፊልምታት እዚ ወይ ድማ እዚ ስራሓት እዚ፣ እዚ ስነ ጥበባዊ ፍርያት ኣብዚ ሃገር እዚ እንታይ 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 ፀገማት ኣሕሊፉ ይስራሕ ምዃኑ እንተትፈልጡ እዮም፣ ኣነ ርግፀኛ እየ ዝኾነ ሰብ ኢዱ ናብ ከምኡ ዓይነት ነገር ኣይመእተወን ነይሩ። ስለዚ በጃኻትኩም ኣብ ኣስመራ ብቅርሺ ፍርቂ ቅርሺ ኣይኮነን እቲ ስራሕ ስራሕ፣ ዓብዪ ነገር ዓብዪ ባጀት ተሰሊዕሉ ይስራሕ። ነፍሲ ወከፍና ካብ ነብሰይ ጀሚርካ ናይ ደቅና ጎረሮ ሓኒቕና ናይ ገዛና ማዕፆ ዓፂና እተን ዝረኸብናየን ሰሊም ናብ ስነ ጥበብ እናወፈርና ኣብ ላይን ክንፀንሕ ኣብ መስመር ክንፀንሕ እሞ ከዓ ምሳኻትኩም ዘላትና ሓንቲ ናይ መራኸቢት ሊንክ እዚኣ ስለ ዝኾነት ንኸይቋረፅ ኢልና ንሰርሖ ስራሕ ሞያ ኮይንና ንሰርሖ ስራሕ ማለት እዩ። ስለዚ ንሕና ኩልና ኤርትራውያን ኢና፣ የሕዋት ኢና። ዝኣስረና ባህልን ልምድን ኣለና። ነውሪ ዝበሃል ሕጊ ኣለና። በዚ ነውሪ እናተኣሰርና ሃይማኖት ኣለና። ሃይማኖት እውን ዘይናትካ ኣይትድለ እዩ ዝብል። ስለዚ ንኩሉ እዚ ኣብ ግምት ኣእቲና በጃኻትኩም ናይ ስታር ኢንተርቴይንመንት ንብረት እንተ ደኣ ኮይኑ ኤላ ይኹን ካልእ ዌብሳይት ከልዕሎ የብሉን። ናይ ኤላ ንብረት እንተ ደኣ ኮይኑ ስታር ኢንተርቴይንመንት ይኹን ወላ ሓበሻ ፒዩቲክስ ይኹን ከልዕል የብሉን። ከምኡ እውን እዞም ተፀጊዖም ተፀጊዖም ብላፕቶፕ እናገበሩ ፊልምታት ክብትኑ ዝውዕሉ ዘለዉ ወላ ንሳቶም ከማን ኢድኩም ኣክቡልና ምባልሲ ነውሪ ይብሎም። ስለዚ ጨዋታት ኢና፣ ናይ ጨዋታት ኣካይዳ ንኸይድ ክብል ዝደሊ፣ ክንቅፅል እንተ ደኣ ኮይና ናይ ሰለስተ ውህደት እዩ። ንሕናን ናይ ተዓዛባይን ናይቲ ዘርጋሓይን ስለ ዝኾነ ሰለስቴና ክንቅፅል እንተ ደኣ ኮይና ከዓ እዚ ነገራት እዚ ብኣጋ ክእለ ክእል ኣለዎ። ስለዚ ኣነ ሕጂ ብሰዓት እዚ ምስ ስታር ኢንተርቴይንመንት ዝሰርሕ ኣለኹ። ስታር ኢንተርቴይንመንት ተናተይ ንብረት ተናተይ ዝኾና ስራሓት ክዝርግሕ ጭውነት እዩ። ካብ ካልእ ብናይ ካልእ ሰባት ተዘርግሐ ወይ ናይ ካልእ ንብረት ዝኾነ ስራሓት ኣልዒልካ ኣብ ናቱ እንተ ደኣ ፅዒኑ ግን ምስ ስታር ኢንተርቴይንመንት እውን እዚ ጎነፂ እዚ ክህሉ እዩ ማለት እዩ። ስለዚ ንኩልና እቲ ሓበሬታ ንኩልና እቲ ንዛረበሉ መንፈስ። ስለዚ ከም መጠን ኤርትራውያን ሕድሕድና ተተሓጋገዝና ሕድሕድና ተተኸባበርና እቲ ዝበለፀ ነገር እዩ። እዚ ኣጋጣሚ እዚ ተፈጢሩ እዚ ውሽጣዊ ድሌተይ ክገልፅ ብምኽኣለይ ብጣዕሚ እየ ዘመስግን። የቐንየለይ።